ናይ ፈለማ ጥበብ ፍርሃት እግዚኣብሔር እሞ፣ ጉዕዞ መዋእል ክርስትና ብፍቕሪ ክንዛዝሞ፣ ብጥበብ ፍቕሩ ንመላለስ፣ ልቢ እግዚኣብሔር ክንረትዖ፣ ፍቕሩ ማዶትና ናብቲ ሰማያዊ እምባ ንጽግዖ። ናይ ፈለማ ጥበብ ፍርሃት እግዚኣብሔር እሞ፣ ጉዕዞ መዋእል ክርስትና ብፍቕሪ ክንዛዝሞ፣ ብጥበብ ፍቕሩ ንመላለስ፣ ልቢ እግዚኣብሔር ክንረትዖ፣ ፍቕሪ እንድዩ ማዕዶትና፣ ናብቲ ሰማያዊ እምባ ንጽግዖ። ኣብ ዝሓለፈ ብዛዕባ ማይክሮሶፍት ወርድ ርኢና ነይርና። ንሎሚ ናቱ መቐጸልታ ኢና ክንርኢ። ማይክሮሶፍት ወርድ እቲ ዝበዝሐ ጽሑፋት ነዳልወሉ ዓይነት ሶፍትዌር እዩ ኢልና ኣብ ዝሓለፈ ቁሩብ ርኢና ኣለና። ናቱ ምናልባት ካብኡ ዝረኣናዮ እዚ ፎንት ዝብል ኢና ኣብ ዝሓለፈ ርኢና ነይርና። ብዛዕባ እዚ ምናልባት ኣብቲ ዝሓለፈ ቪድዮ ተሰሪሑሉ ተመሊስና ክንርኢ ንኽእል ኢና። ንሎሚ ኣብዚኣ ፓራግራፍ ትብል ዘላ ኢና ክንርኢ። ካብዚ ናብዚ ዘሎ፣ ካብዚ ክሳብ ኣብዚ ዘሎ ፎንት ይበሃል። ካብዚ ክሳብ ኣብዚ ዘሎ ከዓ ፓራግራፍ ይበሃል። ኦኬ፣ እንደገና ካብዚ ክሳብ ኣብዚ ዘሎ ስታይል፣ ካብዚ ክሳብ ኣብዚ ዘሎ መወዳእታ ከዓ ኤዲት ተባሂሉ ወይ ከዓ ኤዲቲንግ ንገብረሉ ነቲ ዘዳለናዮ ጽሑፍ፣ ተመሊስና እንተ ደኣ ክነመሓይሾ ደሊና፣ ዝጎድል ዝምላእ እንተ ደኣ ሃልዩ፣ ኣብዚ መጺና ክንገብሮ ንኽእል ማለት እዩ። ብዝኾነ ደሓን ኣብኡ እንትበጻሕና እሱ ንሪኦ። ንሕጂ ናብቲ ደሊናዮ ዘለና ክንምለስ፣ ኣብዚ ፓራግራፍ ዝብል ኢና ክንርኢ። ኦኬ፣ ኣብዚ ኢና ክንርኢ ሎሚ። እዚ ንምንታይ ኢና ንጥቀመሉ፣ እንታይ ዝሕግዘና ኢና ክንርኢ ሕጂ። ኦኬ፣ በዚአን ክንጅምር ሕጂ። እዚ ምናልባት ከም ንሪኦ ዘለና ሕጂ እዚ እንተራሪናዮ ነቲ ጽሑፋት ናትና ዝተፈላለየ ምልክታት እናገበርና እንድሕር፣ ዝተፈላለየ መልክዕ እናተሓዝና እንድሕር ክነስፍሮ ደሊና፣ ክንጽሕፎ ደሊና፣ እዚ ንጥቀም። ሕጂታት ከኣ ኣለውና፣ ቁጽርታት እንተ ደኣ ክንገብረሎም ደሊና፣ እቲ ቁጽርታት ንባዕሉ እውን ኣብዚ ራእዩ ይፈላለ ማለት እዩ። እዝን እዝን ዝፍለይ ኣሎ፣ እዚ ብራኬት ኣለዎ፣ እዚ ኸኣ የብሉን። ኦኬ፣ እዚ ከምዚ ጌርና እቶም ABCD እንተደሊና ክንጥቀም ንኽእል፣ እዚ ዝደለናዮ ካብዚ እናወሰድና ንጥቀም። እዚ ኸኣ ከምኡ ማለት እዩ። ነናቱ ብልጫታት ኣለዎ። እዚ ኣብ ዝኾነ ደሓን ናብቲ መጀመርታ እሞ ክንምለስ፣ ደሓር ኩሉ ክንሪኦ ኢና። ኦኬ፣ በዚአን ክንጅምር ሕጂ፣ በዚአን ክንጅምር፣ በዘን ታሕተዎት እዚአን። ቀዳምነት እዚአን ክንፈልጠን ኣለና ማለት እዩ። ኦኬ፣ ነዛ ዓለት እሞ ናብዚ ክንመልስ። ኦኬ፣ ኣብነት በዚአን እንተ ደኣ ክንጅምር ኮይና፣ እዚአን እንታይ ስርሐን? እዚ ነቲ ጽሑፍ ናብ ዝደለናዮ ቦታ ንክንእዝዞ እዩ ዝሕግዘና። በየን ቦታ ክቐውም ደሊናዮ ኣለና ማለት እዩ። ንኣብነት እዛ ዓለት እዚኣ ምሻ ኣላ፣ ሕጂ ኣጋጣሚ ገይረያ። ነዛ ዓለት ኣበይ ኢና ትከውን ደሊኻያ? ንኣብነት ሕጂ ሰብ እቲ ጽሑፋቱ ከዳሉ እንከሎ ዕለት ይገብረሉ እሞ ነቲ ዕለት እንታይ ይገብሮ? ከምዚ ገይሩ ይጽሓፍ። ከምዚ እናገበረ ኮብኪቦ ይኸይድ። ስፔስ እናገበረ ከምዚ ገይሩ ሒዞ ይኸይድ። ሕጂ እዚ ጌጋይ ንዓኻ ወላ ግዜኻ ኣጥፍኣልካ ኣሎ፣ ካልኣይ እውን ወሎም ከምቲ ዝድለ ክተምጽኦስ ኣይትኽእልን ኢኻ። ሕጂ እንታይ ኢላ እንታይ ኢኻ ክትገብሮ ዘለካ? በዚኦም ጌርካ ክትእዝዞ ትኽእል ኢኻ ናብቲ ዝደለኻዮ። ሕጂ ነዚ ናብዚ ወሰን እዚ ዕለት መብዛሕትኡ በዚ የማናይ ሸነኽ እዚ ይሰፍር። እሺ ዶ? ስለዚ ናብዚ ንኸምጽኦ እንታይ ይገብር? ኣብዚኣ ከይደ እንተ ደኣ ክሊክ ገይረ ራእይዋ ሕጂ ኣብዚ ማእከል ተምጽኣለይ እያ። እንድሕር ኣብዚኣ ከይደ ኸኣ ቶታል ኣብቲ ጫፍ ትወስደለይ ማለት እዩ። ብቐሊል ኣገባብ። ስለዚ ምኹብኳብስ ኣየድልየናን ማለት እዩ። እንድሕር ኣብዚ ክሊክ ገይረ ኸኣ ናብዚ ዝነብሮ ወሰን ተምጽኣለይ። ኣብዚ እንድሕር ኢለ ኸኣ ከም ዝበልኩ ናብዚ ትወስዶ ማለት እዩ። ስለዚ እዚኦም ንኸምኡ እዮም ዝሕግዙና። ኦኬ፣ ነዚኣ ኸኣ ነዛ ዘላ ጽሑፍ እዚኣ፣ እዚኣ ከም ኣርእስቲ እንተ ደኣ ወሲድናያ ሃሊና፣ ኣርእስቲ ኸኣ ኣብዚ ማእከል እንተ ደኣ ክትገብሮ ደሊኻ፣ ኣብዚ ማእከል እዚ ክንገብሮ እንተ ደኣ ደሊና፣ ኣብዚኣ ኬድና ክሊክ እንተ ደኣ ጌርና፣ ራእይዋ ኣብዚ ተምጽኦ ማለት እዩ። እንድሕር ኣብዚ ጌርና ኸኣ ኣብቲ ወሰን ምስቲ ዓለት ትወስድ። እንድሕር ኣብዚ ጌርና ኸኣ ናብቲ ዝነበሮ ትመልሶ ማለት እዩ። ኦኬ፣ ስለዚ እዚ ከምዚ ጌርና ነቲ ጽሑፋትና ንኽንእዝዞ እዩ ዝሕግዘና። ሓደ። ካልእ ነዚ ብምልኡ፣ ነዚ ጽሑፍ እዚ ብምልኡ ኣብቲ ዝውዳኣሉ ማዕረ እንድሕር ክኸውን ደሊኻዮ፣ በዚ ንኣብነት ሕጂ እንታይ ይኸውን ሓደ ሓደ ጽሑፍ ሕጂ መክብላ ሬባ እንታይ ከም ትመስል ትርእይዋ ኢኹም እዚኣ። ኦኬ፣ ራእይዋ ኢኹም ሕጂ። ንኣብነት ከምዚ ትገብሮ። ኦኬ፣ ከምዚ ኢሉ ዝጸንሓካ ወይ ከዓ ከምዚ ኢሉ ዝጸንሓካ ወይ ከምዚ ብል። ሕጂ ራእይዎ እንታይ መሲሉ ኣሎ ጽሑፍ? ተገማጢሉ ምሽ ዶ? በዚ መጀመርትኡ፣ ኦኬ፣ በዚ መወዳእታ ባ ኣብ መጀመርታ ኣሎ ማዕረ ኣሎ ክበሃል ይከኣል። ኣብዚ መወዳእቱ ግን ሓላፍ ዘላፍ ኣሎ። ኣብዚ ባ መጀመርትኡ ግን ሓላፍ ዘላፍ፣ መጀመርታስ በዚ እዩ ዘሎ። ብጸጋም ሸነኽ እቲ መበገሲ ዝኸውን ዘሎ። በዚ ጽቡቕ መጺኡ፣ በዚ ግን ሓላብ ዘላብ ኣሎ። ሕጂ ከምዚ ክኸውን ይኽእል እቲ ጽሑፍካ ንሓንሳብ፣ ከምዚታት ክኸውን ይኽእል እዩ። ኦኬ፣ ስለዚ ንስኻ ባዕልኻ ኢኻ መልክዕ ተትሕዞ። ከምቲ ዝደለኻዮ ባዕልኻ ኢኻ መልክዕ ተትሕዞ ማለት እዩ። ሕጂ እዚ እንተ ደኣ ማዕረ በዚ ክውድእ ደሊኻ፣ ማዕረ ወዲኡ እዚኣስ ማለት እዩ፣ ክሳብ እቲ ዝግብኣ በጺሓ፣ ድሓር ናብ ዝወርድ እሞ ከም እናበለ ክቕጽል እንድሕር ደሊኻዮ፣ ክሳብ እቲ ዝግብኦ እዚ እንድሕር ክበጽሕ ትደሊ ኮንካ፣ ኣብዚ ከይድካ ክሊክ ትገብር። ኣብዚኣ እንተ ደኣ ክሊክ ጌርና፣ ራእዮን ሕጂ ጽቡቕ መጺአን። ኣቐዲመን ከመይ ነይረን? ራእዮ። ኣብዚ ክሊክ ክገብር እንከለኹ ራእዮ ከመይ ኣሎ። ኦኬ፣ ሕጂ ኣብዚኣ እንድሕር ክሊክ ጌርካ ራእዮ፣ እዚ መወዳእቱ ማለት እዩ፣ እዚ ናይቲ ጽሑፍ ክስተኻኸል እንተ ደኣ ደሊኻዮ ክሊክ ገብር፣ ራእዮ ሕጂ። ኦኬ፣ እዚ ከምዚ ጌርና እቲ ናቱ ዝውድኣሉን ዝጅምረሉን ወይ እውን እቲ ጽሑፍ ጽቡቕ መልክዕ ንኽሕዝ ንኽንገብሮ ይሕግዘና ማለት እዩ። ኣብዚ ከምኡ ጌርና ክንመሓይሾ ንኽእል። እንተ ደኣ ኣብዚ ክሊክ ጌርካ ራእዮ። ኦኬ፣ ስለዚ ከምዚ እናገበርና ነዚ ክነጸባብቆ ንኽእል። እዚ እቲ ከምዚ ኣቐዲመ ዘርኣኹም ንኽንገብሮ ዝሕግዘና እዩ። ካልእ ኣብዚ እንተ ደኣ ከይድና ኸዓ ዝተፈላለዩ ምልክታት ኣለውና። ነቲ ናትና ጽሑፍ ዝደለናዮ ዓይነት ምልክት እናተሓዝና እንድሕር መልክዕ ክነትሕዞ እንተ ደኣ ደሊና፣ በዚ ክንጥቀም ንኽእል። ኣብዚ ከይድና እውን ቁጽርታት እውን ኣለውና ማለት እዩ። ሕጂ ነዘን ምርኣይ ንኣብነት ኣብዚኣ ክኣቱ እየ። ኣብዚኣ ከይደ፣ እዚኣ ከም ኣርእስቲ ክወስዳ እየ። እዚኣ ሓንቲ ኣርእስቲ ኣላትና፣ እዛ ኮምፒውተር ትብል ዘላ ሓንቲ ኣርእስቲ ኣላትና። ኮምፒውተር ሓንቲ ንብረት ኮይና ኣብ ውሽጣ ከዓ ብዙሕ ንብረት እንደገና ዝሓዘት እያ። ኦኬ፣ ብዛዕባ ኮምፒውተር ክንመሃር እንከለና ሲ ኮምፒውተር ማለት እንታይ ማለት ከም ዝኾነ፣ ብምንታይ ዝቆመ ኢልና ኣብ ንምሃረሉስ እሱ ኢና ንምሃሮ። ኮምፒውተር ሓንቲ ንብረት ኮይና ኣብ ውሽጣ ከዓ ብዙሕ ንብረት ዝሓዘት እያ፣ እሞ ከዓ ብሃርድዌርን ብሶፍትዌርን ዝቆመት ከም ዝኾነት ኢና ንምሃራ ኮምፒውተር እዩ። ኦኬ፣ እቲ ብኢድና ንሕዞ ሶፍትዌር ከዓ እቲ ብዓይንና እንሪኦ ብኢድና ግን ዘይንሕዞ። ንኣብነት ከም በዓል ንሕና ንጥቀመሎም ዓይነት ምሻ ኣለዉ ኣፕሊኬሽናት፣ እዚኦም ሶፍትዌር ተባሂሎም ይጥቀሱ። ስለዚ ንዕኦም ብዓይንኻ ኢኻ ትሪኦ እምበር ብኢድካ ኣይትሕዞም ኢኻ። ስለዚ እዚ ሶፍትዌር ተባሂሉ ይጥቀስ። ስለዚ ኮምፒውተር በዚ ክልተ ዝቆመት እያ። ብውሽጢ ንህቦ ትምህርቲ ኣለኒ፣ ኣብኡ ኣቲና ክንሳተፍ ንኽእል ኢና ማለት እዩ። ዘለና ክነብል እዚ ከም ኣርእስቲ ንህቦ ኣለና። ሕጂ ሃርድዌር ገለ ኢልና ኣብዚ ሂብና ኣለና። ምስኡ ስለ ዝኸይድ ንኣፍልጦ እውን እምበር እዚ ብዛዕባኡ ስለ ዝገልጽ ኣይኮነን እዚ ጽሑፍ። እዚ ጽሑፍ ኖርማል ጽሑፍ ዝኾነ ከምጽኦ ዝኽእል ኣብ ዝሓለፈ ዘምጻእናዮ ርኢኹም ኣለኹም። ስለዚ እዚ ግን ንመላመዲ ኢና ንገብሮ ዘለና እዩ ሕጂ። ኦኬ፣ ሕጂ ኮምፒውተር ኢልና እንተ ደኣ እዚኣ ኮምፒውተር ማለት ከምዚ ማለት እያ ኢላ ኣብዚ ገሊጹ ኣሎ ንበል። ኣብዚ ከይድና ከዓ ሃርድዌር ኢልና ከዓ ጀሚርና ኣለና። እቲ ደረቕ ኣካል ናይታ ኮምፒውተር ንገልጾ ኣለና ንበል ንኣብነት። ሕጂ እዚኣ ከም ኣርእስቲ ክንወስዳ ኢና። ኣብዚ ከይድና ነዕብያ፣ ኣብዚ ከዓ ነጸልማይ ነቕርብ ከም ኣርእስቲ መጠን ከምዚ ጌርና ኣለና ንበል። ሕጂ ኣብዚ ከይድና ምልክት ክንገብር ምስ እንደሊ ኣብዚኣ ክሊክ ንገብር። ኦኬ፣ ኣብቲ ደሊኻዮ ዘለኻ ክሊክ ክትገብር ኣለካ። እንድሕር ኣብዚ ክሊክ ጌርና፣ እንተ ደኣ ኣብዚ ክሊክ ጌርና፣ ኣብዚ እንተ ደኣ ክሊክ ጌርና፣ እዛይ ንኣብነት ሕጂ ርእዮ ኣብ ክሊክ ጌረ ብዝተ ደኣ ከይደ በበይኑ እዩ ዝመጽእ። ስለዚ መጀመርታ ኣበይ ክሊክ ጌርና ከም ዘለና ክንፈልጥ ኣለና ማለት እዩ። ስለዚ ኣብዚኣ ክሊክ ገብር እሞ ኣብዚኣ ከይደ ደሓር ካብዚኤን መርጽ ዝደለኹ ቁጽሪ እንተ ደኣ ደልየ ቁጽሪ ዝኸይደ ከምጽኣሉ ክእል እዩ። እዚኤን ንኣብነት ሕጂ እዚኣ ክወስዳ እየ። ኦኬ፣ ከምዚ ንገብሮ። ያ፣ ከምዚ ንገብሮ እዚ። ኦኬ፣ ነዚኣ፣ ነዛ ኣርእስቲ እዚኣ ከም ኣርእስቲ እንተ ደኣ ወሲድናያ ኮይና፣ ኣብዚ ማእከል እንተ ደኣ ክንገብራ ደሊና ከዓ፣ ከምዛ ኣቐዲመ ዘርኣኹም ኣብዚ ከምዚ ንገብር እሞ ኣብዚ ነምጽኣ ማለት እዩ። ያ፣ እዚኣ ሕጂ እዚ እቲ ኮምፒውተር ኢልና ከምዚ ማለት እዩ ኢልና ብዛዕባ ኮምፒውተር ገሊጽና ኣለና ንብል። እዚ ከዓ ሃርድዌር እዩ ንበል። ሃርድዌር እቲ ደረቕ ኣካል ናይታ ኮምፒውተር እዩ። ኣየናይ ኣየናይ ምዃኑ ከዓ ጠቒስናዮ ኣለና ንበል። ንኣብነት ከም በዓል ማውስ፣ ኪቦርድ ዝኣመሰለ፣ እዚ እቲ ሃርድዌር ተባሂሉ ዝጥቀስ። ብዝኾነ ከም ዝበልኩም ብውሽጢ ኣቲና ደሓን ንምሃር ብዛዕባኡ እንድሕር ክንፈልጥ ደሊና ማለት እዩ። እዚ ከምኡ ኢልና ገሊጽናዮ ኣለና ንበል። ኣብነት ኣብዚ ከዓ ንኸይድ። ሃርድዌር ንባዕሉ ኣብ ክልተ እዩ ዝኽፈል፣ external hardware and internal። External and internal hardware ተባሂሉ ኣብ ክልተ እዩ ዝኽፈል። ሕጂ እዚ ከዓ እቲ ኤክስተርናል ሃርድዌር፣ እቲ ደጋዊ ክፋል ናይታ ኮምፒውተር ኢልና ኣለና ንበል። እዚ ከም ኣርእስቲ ንውሰዶ። ኣብዚ ከምዚ ጌርና ነጸልሞ እሞ፣ ሶሪ፣ ሳይዝ ንውስኸሉ እሞ ኣብዚ ከይድና ነጸልሞ። ከምዚ ጌርና ምስ ኣጸለምናዮ፣ ነዚኣ ከዓ ልክዕ ከምዚ እንድሕር ክንገብረላ ደሊና፣ ኣብዚኣ ክሊክ ንገብር፣ ድሕሪኡ እዚኣ ንኣቱ ማለት እዩ። ከምዚ እንድሕር ጌርናዮ፣ ሶ ከምዚ ትመጻልና። ድሓር ነዚኣ ኣርእስቲ ናብዚ ማእከል እንተ ደኣ ክንምጻእ ደሊና፣ ኣብዚኣ ክሊክ ተጌርና ትመጻልና። ድሕሪ ኖ፣ ኣብዚ ዘለዎ ክኸውን ደሊና ከዓ ከምዚ ክንገብሮ ንኽእል ኢና፣ ድላይና ማለት እዩ። ኦኬ፣ ግን ናብዚ ማእከል ተተናይተ ኣርእስቲ ጽቡቕ እዩ። ያ፣ ከምዚ ንገብሮ ማለት እዩ። እዚ ከዓ እቲ ኢንተርናል ሃርድዌር ኢልና ኣለና ንበል። እዚ እቲ ኤክስተርናል ደጋዊ ክፋል ናይታ ኮምፒውተር እንተ ደኣ ጠቒስናዮ፣ ኣብዚ ከዓ ኢንተርናል ሃርድዌር እቲ ውሽጣዊ ኣካል ናይታ ኮምፒውተር ኣብ ውሽጢ ዘሎ፣ ንሕና ከፊትና ጥራሕ ኢና ንዑ ክንረኸቦ ክንሪኦ ንኽእል እምበር ሕጂ ንሪኦ የለና ኣብ ውሽጢ ስለ ዘሎ ማለት እዩ። ኦኬ፣ ስለዚ ንዑ እንድሕር ደሊና ነታ ኮምፒውተር ክንፈትሓ ኣለና። ስለዚ እቲ ኢንተርናል ሃርድዌር እዚ እቲ ኣብ ውሽጣ ዘሎ ንብረት ማለት እዩ። ኦኬ፣ ስለዚ ነዚ ከምዚ ጌርና ናብዚ ማእከል ነምጽኦ እሞ ከም ዝኣክል ንገብሮ ከም ኣርእስቲ። ኣብዚ ከይድና ክሊክ ተደኣ ጌርና ከዓ ከምታ ቀዲምና ዝረኣናዮ ከም ዝነበርና እዚ መልክዓ ነትሕዞ ንኽእል። ኦኬ፣ እንተ ደኣ ብዛዕባ ሃርድዌር ገሊፅና ወዲእና ኮይንና፣ ሃርድዌር ክልተ ክፋላት ኣለዎ፣ ኤክስተርናል ኤንድ ኢንተርናል ሃርድዌር ኢልና ብዛዕባኡ ኣየናይ እንታይ እቲ ኤክስተርናል ሃርድዌር፣ እቲ ኢንተርናል ሃርድዌር ዝበሃል ከየና ኢልና ገሊፅና ኣለና ንበል ወዲእና። ብድሕሪ እዚ ብዛዕባ ሃርድዌር ምስ ወዳእካ ናብ ሶፍትዌር ኢኻ ትኸይድ። ምክንያቱ ኮምፒውተር ብሃርድዌርን ብሶፍትዌርን ዝቆመት እያ። ኮምፒውተር ብዘይ ሃርድዌር ወላ ሓንቲ ዋጋ የብላን፣ ሶፍትዌር ጥራሕ ክኸውን ኣይክእልን። ብዘይ ሶፍትዌር ሃርድዌር ጥራሕ ሒዛ ከዓ ወላ ሓንቲ ክትከውን ኣይትኽእልን። ደረቕ ኣካል ናይ ኮምፒውተር ኣምፂኻ ኮፍ ኣቢልካያ ሶፍትዌር ተዘይሃልዋ ክሰርሕ ኣይትኽእልን። ኦኬ፣ ከምዛ ነፍሲ ተዘይሃልዩ ስጋስ ዘይትህሉ፣ ስጋ ተዘይሃልዩ ነፍሲ ዘይትህሉ ከመይ እያ። ኦኬ፣ ስለዚ ክልቲኡ ብክልቲኡ እያ ትሰርሕ። ክልቲኡ እሱ ሓደ ካብኡ ተጎዲሉ ክኸውን ኣይክእልን ማለት እዩ። ያ፣ ኦኬ፣ ስለዚ እዚ ሶፍትዌር ኢልና ብዛዕባ ሶፍትዌር ከዓ ኣብዚ ንገልፅ ኣለና ንበል። ናቱ ጨንፈራት እውን ኣለዎ። ብዛዕባ ሶፍትዌር ተደኣ ክትገልፅ ደሊኻ ብዙሕ ክትገልፅ ትኽእል ኢኻ። ከምቲ ዝበልክዎ እንድሕር ብዛዕባኡ ደሊና ብዝኾነ ኣብቲ ብውሽጢ ንህቦ ትምህርቲ ንሳተፍ። ያ፣ እዚ ከዓ ከምዚ ጌርና ልክዕ ኣብዚኣ ክሊክ ንገብር እሞ ከይድና ኣብዚኣ ከይድና እዚ ንገብረሉ። ኦኬ፣ ከምዚ ጌርና መልክዕ ክነትሕዞ ንኽእል። እቲ ደሊና ዘለና ፅሑፍ ከመይ ረኺብና ሕጂ? እዚኣ ከምዚ ጌርና መልክዕ ክነትሕዞ ንኽእል። እንድሕር ንኣብነት ሕጂ እዚ ኣሎ፣ እዚ ኣሎ። ኦኬ፣ ኣብዚ ክትፅሕፍ ተደኣ ፀኒሕካ ኣብዚ ሕጂ እዚኣ ቀዳመይቲ መስመር እዚኣ ፅሒፍካ ኣለኻ። ንኩለን ከምኡ እንድሕር ምልክት ቲክ ቲክ ክትገብረሉ እንድሕር ደሊኻ፣ እዛ ዘላ ምልክት ሳብ ኩለን ክትህሉ እንድሕር ደሊኻ፣ እዚ ፅሑፍ ሕጂ እንድሕር ትፅሕፎ ሃሊኻ ማለት እዩ። እዛ ቀዳመይቲ መስመር እዚኣ ፅሒፍካ ምስ ወዳእካስ ኢንተር ምስ በልካ ደድሕሬኻ እዩ ትወርድ። ሕጂ ኢንተር ምስ በልኩ ኣብዚኣ ክትመፅእ እያ እታ፣ ኣብዚ ክትመፅእ እያ እታ ካልኣይቲ፣ ኣብ ቲክ ክትገብር እያ። እንድሕር ዘይተፃሓፈ ፀኒሑ እውን ከምኡ እናበለት እያ ትቕፅል ማለት እዩ። ኦኬ፣ ሕጂ ንኣብነት ኣዮ ከምዚ ክገብር ኣዮ መፅእ ኣሎ ማለት እዩ። እዚ ኩሉ ከምኡ እናገበርና ክንገብረሉ ንኽእል ኢና እንድሕር ደሊና። ኦኬ፣ ካብ መጀመርታ እንድሕር ንገብረሉ ሃሊና ሕጂ ራእይዎ ድሓን ኣብዚ ኢንተር ተደኣ ኢለ ከምዚ ገይሩ ይመፀልካ። ድሓር ኣብዚ ብላ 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 ከምዚ ጌርካ ፅሒፍካ ኣለኻ ዝኾነ ዝደለኻዮ። ድሓር ከምዚ እንድሕር ጌርካ ከምዚ እናገበርካ ትወርድ ትኽእል ኢኻ ድላይካ ማለት እዩ። ኦኬ፣ እዚ ድላይና ከምኡ እናገበርና ክንጥቀመሉ ንኽእል። እንድሕር ክንቅይሮ ደሊና እዚ ካልእ እንድሕር ክንገብሮ ደሊና ከዓ ከምዛ ቀዲመ ዝበልክዎ ኣብዚ ክሊክ ጌርና እንድሕር እዚ ካልእ እዚ እንድሕር ክንገብረላ ደሊና ከዓ እዚ ክንገብረላ ንኽእል ኢና። ወላ ሓንቲ ፀገም የብሉ። ኦኬ፣ እዚ ከምዚ ኢሉ እንከሎ ኣብዚ ከይድና እንድሕር እዚኣ ከዓ ካልእ ዓይነት ክንገብረላ ደሊና፣ ንኣብነት እዚ እንተ ደኣ ክንገብረላ፣ እዚኣ እንተ ደኣ ክንገብራ ደሊና እዚኣ ክንገብረላ ንኽእል። ከምዚ እናገበርና እዚ ክሉ ዝደለናዮ ዓይነት መልክዕ ክነትሕዞ ንኽእል ማለት እዩ። ኦኬ፣ ስለዚ ነቲ ንሕና ደሊና ዘለና፣ ሶሪ፣ ያ፣ ንድሕሪት መልሱ። ከምዚ ጌርና ሕጂ እዚ ካልእ መልክዕ፣ እዚ ከዓ ካልእ እንተ ደኣ ክሕዝ ደሊና፣ ንኣብነት እዚኣ ከዓ ሕጂ ካልእ እንተ ደኣ ክትህልዋ ደሊና ኣብዚ ከይድና ድላይና ኣብዚ ክንቅይሮ ንኽእል ኢና። ፀገም የብሉን። እዚ ምናልባት ምስኡ ርክብ ኣለዎ ድዩ ኢላ እያ ትሓተኒ ዘላ። በዚ ደላ እንድሕር ርኢና ኣብ ላዕሊያ ክሊክ ተደኣ ገይረ ኣብዚ ኖ ኖ እብል ኣለኹ። ሶ ከምዚ ትመፅእ ሽዑ ማለት እዩ። ኦኬ፣ ከምዚ እናገበርና ዝደለናዮ መልክዕ ክነትሕዞ ንኽእል። ወይ ከዓ ኣብዚ ከይድና እንድሕር ቁፅሪ ክንገብረሉ ደሊና ከዓ እዚ ቁፅሪ እዚ ክንገብረላ ንኽእል። ድላይና ቁፅሪ እዚ ክንገብር ንኽእል። ድሓር ኣብዚ ከይድካ እንተ ደኣ ኢንተር ኢልካ ካልኣይ፣ ሳልሳይ፣ ራብዓይ እንዳበለ ይቕፅል ማለት እዩ። ኦኬ፣ ሕጂ እዚ ከይደ እንተ ደኣ ኢንተር ኢለ ራእይዎ ራብዓይ ይብል። ከምዚ ገይረ ዝደለኽዎ ፅሕፍ። ድሓር ኢንተር ተልየ ሓምሻይ፣ ሻድሻይ ከምኡ እንዳበለ ይኸይድ ማለት እዩ። ኦኬ፣ ድላይና እዚ ከምዚ እናገበርና ክንጥቀመሉ ንኽእል። ንኸምኡ ይሕግዘና እዚ። ኣብዚኣ ኢና ክሳብ ሕጂ ፀኒሓ። እዚ እንድሕር ከይድና ከዓ እዚ ቁፅርታት እዚ ኣለና ከምኡ እናገበርና ንመርፅ። እንድሕር ዘይደለና ኖ ኖ ቁፅሪ ክህሉ ኣይደለኹን ኣብዚ እንተ ደኣ ኢለ፣ ወይ ከዓ ኣብዚ ከይደ እንድሕር እዚ ክህሉ ዘይደለኽዎ ኣብ ልዕሊኡ ክሊክ ክገብር ኣብዚ፣ ያ፣ ኣብዚ መፂና ኖ ክንብላ ንኽእል ማለት እዩ። ኣብዚኣ ኣብዛ ናን ትብል ዘላ ናን እንድሕር ኢለያ ራእይዎ የለን ማለት እዩ። ኣብዚ መፂአ ከምኡ እንድሕር ናን ኢለያ ኣብዚ መፂአ ከዓ ከምኡ እዚኣ ናን ኣላትና ራእይዎ። ከምዚ ገይረ ነዚ ኩሉ ክኣልዮ ይኽእል እየ እንድሕር ደልየ። ኣብዚ መፂአ ኣይደልን እየ እብል ኣለኹ ማለት እዩ። እዚኣ ናን ትብል ኣላ። ከምዚ ገይረ ክኣልዮ ንኽእል እየ ኩለን። ኦኬ፣ ወይ ብሓባር ንኩሉ ብሓንሳብ ኣፀሊምና እውን ክንገብሮ ንኽእል። ንኣብነት ነዚአን ሕጂ እዚ ቁፅርታት እዛ እንድሕር ዘይደልዮ ነዚኣ፣ ሶሪ፣ ነዚኣ ከምዚኣ ገይረ የፀልማ እሞ ኣብዚኣ ይኣቱ እታ ዝፀናሕት እዚኣ እዛ ቁፅሪ ኣብዚኣ እያ ዘላ። ኣብዚ ከይደ ቁፅሪ ኣይደለኹን እብላ ናን እንድሕር ኢላ እተን ቁፅርታት ይእለያ ማለት እዩ። ስለዚ ከምዚ ጌርና ንኣልዮ ድላይና እዚ ከምዚ ጌርና ክንቀያይሮ ንኽእል ማለት እዩ። ኦኬ፣ እዚአን ኣልየን መሊሰ ዝኾነ ከሪአኩም ይኽእል። ያ፣ ነዚ ከምዚ ምስ ገበርናዮ ሓንቲ ፍልይ ዝበለት ሕጂ እዚኣ ኢና ክንርኢ። እዚኣን እዚኣን ርኢና ኢና ዘለና። እዚ ዝተፈላለዩ ዝነትሕዞ ኢና፣ ዝተፈላለየ መልክዕ ክንገብረሉ ምስ እንደሊና፣ እዚ ከዓ እቲ ቁፅርታት ማለት እዩ። እዚ ደለናዮ ቁፅሪ ABCD ኢና ደሊና ዋላ ቁፅርታት ንገብረሉ። እዚኣ ከዓ ሕጂ እዚኣ ከምኡ እንድያ፣ ግን ንእሽቶ ፍልይነት ኣለዋ። እቲ ፍልይነታ እንታይ ምዃኑ ሕጂ ከርእየኩም። ያ፣ ንኣብነት ኣብዚኣ ቀዳማይ ኢልና ኣለና ንበል። ኦኬ፣ እዚኣስ ቀዳማይ ኢልና ኣለና ንበል። ኣብዚኣ ሕጂ ከይደ ክሊክ ከብር፣ ኣብዚኣ መፅየ፣ ኣብዚ ኮናን ክንገብር ዘለና፣ ኣብዚኣ ክንመፅእ ኣለና። እዚ ትርእይዎ ኣለኹም፣ ቀዳማይ ኢሉ፣ ንኣብነት ሓደ ኢሉ፣ 1.1 ከምዚ ኢሉ ዝርዝር የርእየና ኣሎ። እዚ ማለት እዩ እንድሕር ንሪኦ ሃሊና። ስለዚ ከምኡ እንድሕር ምስኡ ንኣብነት ሕጂ ቀዳማይ ምስ በልካስ ወይ ከዓ ሓደ ምስ በልካስ 1.1፣ 1.2 እናበልካ ትቕፅል። እታ ኣርእስቲ እሱ ምስኡ ምትሓዝ ኣለዎ። ድሓር ካልኣይ ክትብል ከዓ ትሰግር ማለት እዩ። ኦኬ፣ ካልኣይ ከዓ ትብል ሽዑ። ካልኣይ ከዓ እንደገና ሰለስተ ኣርባዕተ ነጥቢ ተሃልዮ እቲ ካልኣይ ኢልካ ጀሚርካዮ ዘለካ ኣርእስቲ 2.1፣ 2.3 እናበልካ ክሳብ ድላይካ ክትበፅሕ ትኽእል። ብዙሕ ፅሑፍ እንድሕር ተዳላልያ። ስለዚ እዚ ንኸምኡ እዩ ዝሕግዘና። ስለዚ ኣብዚ ክሊክ ምስ ገበርና፣ ኣብዚኣ ከይድና ክሊክ ምስ ገበርና፣ እዚ ኮና ክንመርፅ ዘለና፣ እዚኣ ኢና ክንገብራ ዘለና ማለት እዩ። ኦኬ፣ ብዝኾነ ብዛዕባ እዚኣ ብሰፊሑ ክንርኢ ኢና ዝቕፅል። ኣብዚ ሄዲንግ እዚ ክንመሃር ከላ እዛ ስታይል እዚኣ ሽዑ ደሓን ክንርኢ ኢና። ኦኬ፣ ስለዚ ንሕጂ ግን ኣብዚኣ መፂና ክሊክ ንገብር። ሓደ ኢላ ኣላ ኣብዚ። ሕጂ እንታይ ክገብር ዘለና ኣነ፣ ንኣብነት ነዚአን ክልቲአን እንድሕር ነጥቢ ክገብረለን ደልየ፣ ነዚአን ማለት እዩ። እዚኣ ሓደ ኢለ ጀሚረ ካብዚ 1.1፣ 1.2 እንዳበልኩ እንድሕር ክቕፅል ደልየ ክሳብ ኣብዚ ዘሎ ማለት እዩ። ይራእይዋ። ከምዚኣ ገይረ የፀልመኒ ቀደም። ድሓር ኣብዚኣ ይኣቱ። ኣብዚኣ ይኣቱ እሞ ኣብዚኣ ይመፅእ። ክሊክ ገብር። ራእይዋ ሕጂ።